ክብሪ ንጎይታ ይኹን። ካብ መዓልታትና ሓንቲ መዓልቲ ወሲኹ ናይዛ መዓልቲ እዚኣ ሰባት ስለ ዝገበረና ንኣምላኽ ስብሓት ይኹኖ። ከምቲ ኩሉ ሳዕ ንብሎ ማለት እዩ፣ ግዜያትና፣ መዓልታትና፣ ዓመታትና ኣብ ቅድሚ እግዚኣብሄር ቁጹራት እየን። ካብዘን ቁጹራት መዓልታት ከዓ ንዓይ ንዓኻትኩምን ውሕስነት ዝሃበና ሰብ ወላ ሓደ የለን። ሎሚ ኣለና፣ ጽባሕ ኣለና፣ ድሕሪ ጽባሕ ኣለና ክንብል ኣይንኽእልን ኢና። ግን እግዚኣብሄር ፈትዩ ነዛ መዓልቲ እዚኣ ክንሪኣ ፍቓዱ ኮይኑ ማለት እዩ። ስለዚ በዚ ደስ ክብለና ክንሕጎስ ይግብኣና። ሓደ ሓደ ግዜ ከምቲ ኩነታትና ምልእ ምስ በለልና ንሕጎስ፣ ምስ ጎደለና ከዓ ሓጎስና ይንኪ ማለት እዩ። ግን እቲ ሓቂ እሱ ኣይኮነን። ቃል እግዚኣብሄር ቃሉ ከም ዝነግረና ብጎይታ ተሓጎሱ፣ ደጊመ ተሓጎሱ እብለኩም ኣለኹ። ምንጪ ናይ ሓጎስናን ናይ ሰላምናን ንሱ እዩ። በዚ ከዓ ደስ ይበለና። ቅድሚ ናብቲ ናይ ሎማዓንቲ ሓሳበይ ቅድሚ ምእታወይ፣ ሕጂ እውን ብዛዕባ ምንታይ ኢና ንርኢ ዘለና ኢለ ክሓትት ደስ ይብለኒ። ቀዳማይ ተሰሎንቄ። ኣይ ኖው ብዙሕ ኢንተራፕሽን ኣጋጥመና ኣሎ፣ ግን ከም ፍቓድ ኣምላኽ ሎማዓንቲ ክነጠቓልላ ክንፍትን ኢና ማለት እዩ። ቀዳማይ ተሰሎንቄ ብሓፈሻ ብዛዕባ ምንታይ እያ ትዛረብ? ሓንቲ ክንሕዛ ዘለና ነጥቢ ወይ ከዓ ብዛዕባ ቀዳማይ ተሰሎንቄ ክንሓስብ ከለናስ ሓንቲ ጥቕሲ ክንዝክር ወይ ከዓ ሓደ ሓሳብ ክንዝክር ኣለና ኢልና ተዛሪብና ነርና። ዳርጋ መዓልታዊ ስብከታትና እታ ጥቕሲ ንዝክራ ኢና። ብዛዕባ ምንታይ ኢና? ቀዳማይ ተሰሎንቄ ሲ ጳውሎስ ንሰብ ተሰሎንቄ ብሓፈሻ እንታይ ከዘክሮም ወይ ከዓ ብዛዕባ ምንታይ እዩ ጽሒፍሎም? ሓደ ሰለስተ ነጥብታት እየን ዘጠቓልላ ኢልና ርኢና ነርና። ክምልሰለይ ዝኽእል ሰብ፣ ሓደ ሰብ ተዝረክብ ደስ ምበለኒ። ንመዘኻኸሪ ዝኣክል ማለት እዩ፣ ግዜ ከይበልዓና። ዳን ዲኻ? ብዛዕባ ምንታይ? እምነት፣ ተስፋ፣ ፍቕሪ። ግን እዘን ሰለስተ ነገራት ከዓ ዝግለጻሉ፣ እምነት ብርእሳሲ ክንሪኣን ክንሰምዓን ኣይንኽእልን ኢና፣ ክንዛረበላ ጥራይ ኢና ንኽእል። ግን እምነት ትግለጸሉ፣ እምነት ህያው ትኾነሉ፣ ንሰባት ትገሃደሉ መገዲ ግን ኣላ ኢልና ነርና። ፍቕሪ ከዓ፣ ብዛዕባ ፍቕሪ ክንዛረበሉ ጥራይ ኢና እምበር ክንገልጾ ኣይንኽእልን ኢና። ግን ዝግለጸሉ መገዲ ኣሎ ከዓ ኢልና ኣለና። ሳልሳይ ከዓ ተስፋ ከዓ፣ ተስፋ ኣይረአ ኣይስማዕ ብዘረባ ጥራይ ግን ኢልና። ጳውሎስ ብዛዕባ ግብሪ እምነት፣ ጻዕሪ ፍቕሪ፣ ትዕግስቲ ተስፋ። ሕጂ ኩሉ ግዜ ብዛዕባ እምነት ክንዛረብ ከለና ንፍቕሪ፣ ሶሪ፣ ንግብሪ ካብ ጥቕኡ ክነርሕቆ የብልናን። ብዛዕባ ፍቕሪ ክንዛረብ ከለና ከዓ ብዛዕባ ጻዕሪ ወይ ከዓ ፍቕሪ ዝግለጸሉ መገድታት ከዓ ካብኡ ክነርሕቆ ከም ዘይብልና። ብዛዕባ ተስፋ ክንዛረብ ከለና ከዓ ምስኡ ከዓ ንትዕግስቲ ከዓ ክንኣልዮ ከም ዘይብልና። ጳውሎስ ነዚ ከዘክረና ዝደለየ ኮይኑ ይስምዓና። ኩለን ከዓ ብዛዕባ ምጽኣት፣ ብዛዕባ ተስፋ ከረድኣና ስለ ዝደለየ፣ ብዛዕባ ኣብ ንሓድሕዶም ዘለዎም ፍቕሪ ብኸመይ ክግለጽ ከም ዘለዎ፣ እምነቶም ክሳዕ ክንደይ ኣብ ከባቢኦም ንዘለዋ ከተማታት ጸላዊት ከም ዝነበረት፣ እምነቶም ዘይኮነስ እቲ ግብሪ እምነት፣ ብእምነቶም ኣምላኽ ብእምነቶም ኣቢሉ ንግብሮም ኣብ ከባቢኦም ከም ዝገለጾ ዝብል እዘን ሰለስተ ነጥብታት እየን ቀዳማይ መጽሓፍ ተሰሎንቄ ዝዛረባ ማለት እዩ። ስለዚ ብዛዕባ ተሰሎንቄ ኣብ ንሓስበሉ እዋን ነዘን ሰለስተ ነጥብታት ክንርስዐን ኣይግብኣናን ማለት እዩ። ሎማዓንቲ ካብ ምዕራፍ 5 ናይታ ቀዳማይ ተሰሎንቄ፣ ካብ ምዕራፍ 5 ጥቕሲ 12 ጀሚርና ክሳዕ መወዳእታ ሕልፍ ሕልፍ ክንብሎ ኢና። ቀዳማይ ተሰሎንቄ ምዕራፍ 5 ካብ ጥቕሲ 12 ክሳዕ መወዳእታ ኢና። ግን ገለ ኩሉ each and every ነጥቢ ክንርኢ ኣይንኽእልን ኢና ምስ ዘለና ግዜ፣ ግን እተን ቀንዲ የገድሳና እየን ወይ ከዓ ምስ ግዜና ይኸዳ እየን ኢለ ዝሓሰብክዎን ሰለስተ ኣርባዕተ ነጥብታት ክንዛረብ ኢና። ካብ 12 ክሳብ 15 ዘለዋ ሓንቲ ሓሳብ እየን ዝዛረባ። ካብ 12 ክሳብ ምዕራፍ 5 ጥቕሲ 12 ክሳብ ጥቕሲ 15 ሓደ ሓሳብ እዩ ዝዛረብ። እዚ ኸዓ ሓፈሻዊ ጳውሎስ ንሰብ ተሰሎንቄ ሓፈሻዊ ከመሓላልፈሎም ዝደለየ መልእኽቲ ኣብ ደብዳቤኡ ኣብ መወዳእታ እተን ኣገደስቲ ነጥብታት እየን ዝብሎ ሕልፍ ሕልፍ ኢልዎን ኣሎ ማለት እዩ። ስለዚ ቀዳማይ ነጥቢ ዝበሎ፣ ግናኸ ኣቱም ኣሕዋትና ነቶም ኣባኻትኩም ዝጽዕሩን ብጎይታ ዝመርሑኹምን ዝምዕዱኹምን ክትፈልጥዎም ንልምነኩም ኣለና። ስለቲ ዕዮኦም ብብዙሕ ብሉጽ ፍቕሪ ኣኽብርዎም፣ ንሓድሕድኩም እውን ብሰላም ንበሩ። ኣቱም ኣሕዋትና ነቶም ዘይስርዓት ዝመላለሱ ግንሕዎም፣ ነቶም ሕልንኦም ዝዓረብዎም ኣፋጥንዎም፣ ነቶም ድኹማት ደግፍዎም፣ ንኹላቶም ግና ተዓገስዎም ኢልና ንምዕደኩም ኣለና። እቲ ሓደ ነቲ ሓደ ክፋእ ከይፈድዮ ተጠንቀቑ። ግናኸ ኩሉ ሳዕ ንሓድሕድኩም ንኹሉ ሰብ ንኹሉ ሰናይ ንምግባር ተጋደሉ ኢሉ ይቕጽል ማለት እዩ። ሕጂ ጳውሎስ ነዛ ማሕበር ከመሓላልፈላ ዝደለያ ክልተ ዓበይቲ መልእኽታት ኣለዋ፣ ወይ ከዓ ፎካስ ክገብሩሉ ዘለዎም ወይ ኣድህቦ ክገብሩሉ ዘለዎም ነጥቢ፣ ክልተ ነጥቢ ኣብዛ ነጥቢ እዚኣ ተዛሪቡ ኣሎ። ቀዳማይ ጥቕልል ኣቢሉ ነቶም ኣብ ማእኸልኩም ዝጽዕሩ፣ ዝመርሑኹም፣ ዝምዕዱኹም ሰባት ነዚኦም እንታይ ክትገብርዎም? ክትፈልጥዎም። እንታይ ምፍላጥ ምዃኑ ድሓን ጽንሕ ኢልና ክንሪኦ ኢና። ግን ነዞም ሰለስተ ሰባት መጀመርያ እንታይ ክትገብርዎም ኣለኩም? ኣብታ ማሕበር ዘለዉ ሰለስተ ሰባት እንታይ ክትገብርዎም ኣለኩም? ክትፈልጥዎም ኣለኩም ኢሉ ክዛረብ። በቲ ካልኣይ መገዲ ኸዓ እዚኦም እቲ ብርቱዕ ጎኒ ናይታ ማሕበር ክኾኑ ይኽእሉ እዮም። ምናልባሽ ዝጽዕሩ፣ ዝመርሑ ወይ ከዓ ዝምዕዱ ክኾኑ ይኽእሉ እዮም። በዚ ሓደ ሳይድ ከዓ ፎካስ ክግበረሎም ደልዩ ዘሎ ከዓ ጳውሎስ እዞም ብዘይ ስርዓት ዝመላለሱ ኣብታ ማሕበር ዘለዉ እዮም ኢና ንዛረብ ዘለና። ብዘይ ስርዓት ዝመላለሱ፣ ሕልንኦም ዝዓረቦም፣ ዝደኸሙ ኣሕዋት ከዓ ኣለዉ ኣብታ ማሕበር ማለት እዩ። ነዚኦም ከዓ ከይትርስዕዎም ጠምትዎም እዩ ዝብሎ ዘሎ። ግን ንክልቲኦም እንጥምተሉ ዓይኒ ግን ዝተፈላለየ ክኸውን ከም ዘለዎ ከዓ ተዛሪቡ ኣሎ። ነዚኦም ፍለጥዎም ክብሎም ከሎ፣ ነዚኦም ከዓ ነቶም ዝግንሑ ክገንሕዎም፣ ነቶም ክፋጠኑ ዘለዎም ከዓ ከፋጥንዎም፣ ወይ ነቶም ክድገፉ ዘለዎም ከዓ ክድግፍዎም ኢሉ እዩ እቲ ጠመተ። ንዝኾነ ሰብ ከይድካ በቲ ክረኣየሉ ዝኽእል ዓይኒ፣ በቲ ዓይኒ ናይ እግዚኣብሄር ርኢኻ ነቲ ዝግብኦ ቃል ክትነግሮ ከም ዘለካ እዩ ዝነግረና። ግን ኣብ መወዳእታ ፍለጥዎም ወይ ግንሕዎም፣ ኣፋጥንዎም፣ ደግፍዎም ኢሉ ነቶም ክፈልጥዎም ዘለዎም እንታይ ክገብሩ ከም ዘለዎም፣ ነቶም ክግንሑ፣ ክድገፉ፣ ክጽወሩ ዘለዎም ከዓ ብኸመይ ኣቢሎም ክድግፍዎምን ክጸርዎምን ከም ዘለዎም ከዓ ኣብዚ ጽሑፍ እዚ ኣቐሚጥልና ኣሎ ማለት እዩ። ሕጂ እዛ ፍለጥዎም፣ ምፍላጥ ሲ ማለት ክሓስብ ወላ ክሪኣ ምስ ጀመርኩ፣ ፍለጥዎም ዝብሎም ዘሎ ነዞም ዝዓዩ፣ ነዞም ዝጽዕሩ፣ ነዞም ኣብ ቤት ኣምላኽ ዝጎዩ ሰባት ሲ እንታይ ዓይነት ኣፍልጦ ኢና፣ ከመይ ጌርና ኢና ክንፈልጦም ዘለና? መቸም ኣብ ዝኾነ ቤት ናይ እግዚኣብሄር ዝጎዩ፣ ዝደኽሙ፣ ዝጽዕሩ፣ ዝጾሩን ዝጽወሩን ከም ዘለዉ ርዱእ እዩ። ግን ነዞም ሰለስተ ነጥቢ፣ ነቶም ዝጽዕሩ ዝብሎም ዘሎ፣ ነቶም ዝመርሑን ዝምዕዱን ዝብሎም ዘሎ፣ እንታይ ግበርዎም እዩ ዝብሎም ዘሎ? ፍለጥዎም። ሕጂ እዛ ምፍላጥ ንዓይ እኽልቲ ኮይና ኣይተሰማዓትንን ማለት እዩ። ፍለጥዎም ምባሉ ሲ እንታይ ከረዳእና ስለ ዝደለየ እዩ ዝብል ክፍትሽ ምስ ጀመርኩ፣ እንታይ እዩ ዝነግረና? ኣብቲ ብዙሕ ናይ እንግሊዘኛ ታሽሙ መጽሓፍቲ ምስ ረኣኹ እንታይ ዝብል ቃል ተጠቂሙ ኣሎ? ሪኮግናይዝ ግበርዎም፣ ሆነር ግበርዎም፣ ወይ ከዓ ኣክኖሎጅ፣ ኣፕሪሺየት ኤንድ ሪስፔክት ዝብል ዝተፈላለየ ነጥቢ ረኺበ ማለት እዩ። ሕጂ ኣብ መወዳእታ ግን እንታይ እዩ? ነዞም ከምዚኦም ሰባት፣ ነቶም ኣብ ቤት እግዚኣብሄር ዝጽዕሩ፣ ዝመርሑን ዝምዕዱን ኣሕዋት ግን እንታይ ክንገብሮም ከም ዘለና? ኣፍልጦ ክንህቦም። ብኸምኡ ኢልና ስቕ ኢልና ረጊጽናዮም ዘይኮነስ ኣፍልጦ ክንህቦም፣ ክብሪ ክንህቦም። ኣብቲ ጽሑፍ እውን ብብዙሕ ፍቕሪ እንታይ ግበርዎም እያ ትብለና ነዞም ሰባት እዚኦም? ኣኽብርዎም። መቸም ብንጹህ ልቢ ትሰምዑኒ ትኾኑ። ኣኽብርዎም። ነቶም ኣብ ማእኸልና ዝጽዕሩ፣ ዝጎዩ፣ ዝጾሩ ሰባት እንታይ ግበርዎ? ብፍቕሪ ኣኽብርዎም እያ ትብል እታ ጥቕሲ። መቸም ርዳእኩም እዩ። ኣኽብርዎም ማለት ኣኽብርዎም እዩ። ካልእ ወላ ሓንቲ ትግርኛ ክነሽርፋ ኣይንኽእልን ኢና። ግን ነዞም ኣብ ቤት እግዚኣብሔር ዝጾሩና ዘለዉ፣ ዝድግፉና፣ ብዝተፈላለየ መገዲ ዘፋጥኑና ኣሕዋትን ኣሕዋትን ግን እንታይ ክንገብሮም? ካባይን ካባኻትኩምን ዝድለ ነጥቢ እንተ ደኣ ሃልዩ፣ ብፍቕሪ እንታይ ክንገብሮም? ከነኽብሮም። ክንዝልፎም ዘይኮነስ ብፍቕሪ ከነኽብሮም። እዚ ናይ እግዚኣብሔር ሓሳብ እዩ። ኣብዛ ማሕበር እዚኣ ጳውሎስ ክዛረቦ ዝደለየ መልእኽቲ እንተ ደኣ ሃልዩ፣ ነቶም ብጎይታ ዝጽዕሩ ዘለዉ፣ ስለታ ቤታ እግዚኣብሔር፣ ስለ ወንጌል ኢሎም ዋጋ ዝኸፍሉ ዘለዉ እንታይ ግበርዎም? ክትድግፍዎም እኳ ተዘይከኣልኩም እንታይ ግበርዎም ግን? ብብሉጽ ፍቕሪ ግን ኣኽብርዎም። እታ መልእኽቲ እዚኣ። ኣብ ዕብራውያን ምዕራፍ 13 ክልተ ጥቕሲ ከንብብ እየ እሞ፣ ነዚ ሓሳብ እዚ ደጋፊ መታን ክኾነና። ዕብራውያን ምዕራፍ 13፣ 7ን 17ን ነዚ ሓሳብ እዚ፣ የብርሃልና ኮይኑ፣ ይገልጸልና ኮይኑ ይስምዓኒ። ዕብራውያን ምዕራፍ 13 ካብ ጥቕሲ 7። ነቶም ቃል ኣምላኽ ዝነግሩኹም መራሕትኹም ዘክርዎም። መወዳእታ ንብረቶም እናኣቋመትኩም ኣስኣሰር እምነቶም እንታይ ግበሩ? ሰዓቡ። እንታይ ግበርዎም? ዘክርዎም። ሕጂ፣ ኣብ መንጎ እዚ ምዝካርን ምፍላጥን ኦልሞስት ዘ ሰይም እዩ። እንታይ ግን? ዘክርዎም፣ ፍለጥዎም፣ ክብሪ ሃብዎም እዩ ዝብለና ዘሎ ማለት እዩ። ኣብ ጥቕሲ 17 ከይድና ነዚ ሓሳብ እዚ ኸዓ ክነግረና ከሎ ኸዓ ነዚ ሓሳብ እዚ ኣብርህ የብሎ። ንመራሕትኹም ተኣዘዝዎምን ተገዝእዎምን። ንሳቶም ከምቶም ጸብጻብ ዝህቡ ኮይኖም ምእንቲ ነፍሳትኩም ነቒሖም ይሕልዉ ኣለዉ እሞ፣ እዚ ብታሕጓስ ክገብርዎ እምበር ብጓሂ እንተገበርዎ፣ እዚ ንኣኻትኩም እንታይ ኣይገብርን እዩ? ኣይጠቅምን እዩ። እንታይ ዝብለና ዘሎ? ንመራሕትኹም ተገዝእዎምን ተኣዘዝዎምን። እሶም ከመይኖት ከምቶም ጸብጻብ ዝህቡ ኮይኖም ምእንቲ ነፍሳትኩም ነቒሖም ይሕልዉ ኣለዉ። እዚ ኸዓ ብሓጎስ እምበር ብጓሂ ክገብርዎ ንዓኻትኩም ጽቡቕ ኣይኮነን ኢሉ ጸሓፊ ናይ መጽሓፍ ዕብራውያን ወይ ከዓ ጳውሎስ፣ ገለ ከም ዝብልዎ ማለት እዩ። እንታይ ኢሉ ነዚ ሓሳብ እዚ የተንብህ ማለት እዩ። ንመራሕትኹም እንታይ ግበርዎ? ተገዝእዎም ወይ ከዓ ተኣዘዝዎም። ከም ቃል እግዚኣብሔር እዩ ዝብል ዘለኹ። ብዙሕ ግዜ፣ እሱ ሕቶ ስለ ዝመጽእ ማለት እዩ። ስለዚ ነቶም ብጎይታ ዝመርሑናን ዝጽዕሩን፣ ሕጂ ዝመርሑና ጥራይ ኣይኮንና ንዛረብ ዘለና። ኣብ ማእኸልና ኸዓ ዝጽዕሩ ስለ ወንጌል ኢሎም፣ ስለ ኣሕዋት ኢሎም ዝጽዕሩ ሰባት ከ ኣለዉ። ዝጽዕሩ ጥራይ ሰባት ከ ኣይኮኑን ዘለዉ። ዝምዕዱ ስለ ወንጌል ኤኒወይ፣ ሰባት ክደኽሙ ከለዉ፣ ሰባት ክሕለሉ ከለዉ፣ ሰባት ኣብ ግብኦም ቦታ ክህልዉ ከይዶም ዝምዕዱን ዝገንሑን ዘጸናንዑን ሰባት፣ ነዞም ሰባት እዚኦም ከኣ እንታይ ግበርዎም? ብሉጽ ፍቕሪ ኣፍቅርዎም። ሕጂ፣ ፍቕሪ ብምንታይ ዝግለጽ? ከምቲ ዝነገርኩኹም ብኣክሽን እዩ ዝግለጽ ኢልና ኣለና። ሕጂ ብብሉጽ ፍቕሪ ኣፍቅርዎም ክብለና ከሎ፣ በቃ እቲ ኢሞሽን ጥራይ ኣይኮነን ማለት እዩ። እቲ ክንገብሮ ዝግብኣና ነገር ክንገብር ኣገዳሲ እዩ። ካልእ ጥቕሲ ነዚ፣ ደጋፊ ገላትያ ምዕራፍ 6 ክወስደኩም እየ። ምናልባሽ ብዙሕ ሰብ ኣየስተውዕለላ ንኸውን እታ ጥቕሲ፣ ግን፣ እንታይ ከም ትብል ገላትያ ምዕራፍ 6። ኦኬ። ካብ ጥቕሲ 7። እቲ ቃል ዝመሃር ግና ነቲ ዝምህሮ ካብ ጽቡቕ ነገር ዘበለ የማቕሎ። እቲ ሰብ ነቲ ዝዘርኦ ንዕኡ ክዓጽዶ እዩ እሞ ኣይትጠበሩ፣ ኣምላኽ ኣይዕሾን እዩ። ሰብ እንታይ እዩ? ነቲ ዝዘርኦ ክዓጽድ እዩ ይብለና። ቅድሚኡ ኸ እንታይ ኢሉ? እቲ ዝመሃር ነቲ ዝምህሮ ካብቲ ጽቡቕ ነገሩ እንታይ ግበሮ? የማቕሎ። ስለዚ፣ ናብቲ ሓሳበይ ምልስ ከብለኩም፣ ጳውሎስ እንታይ እዩ ዝብሎም ዘሎ ንሰብ ተሰሎንቄ? ነቶም ብጎይታ ዝጽዕሩ ዝመርሑኹምን ዝምዕዱኹምን ኣሕዋት ልቢ በሉሎም፣ ኣይተጉህይዎም። ብፍቕሪ ኸኣ እንታይ ግበርዎም? ኣኽብርዎም ትብል ቀዳመይቲ ነጥቢ፣ ጳውሎስ ነዚኣ ኣመሓላሊፉ ኣሎ። እታ ካልኣይቲ ጥቕሲ ንሪኣ ከዓ ቀዳማይ ቆሮንጦስ ምዕራፍ 16 ጥቕሲ 15፣ ምዕራፍ 15 ጥቕሲ፣ ምዕራፍ 16 ጥቕሲ 15 ቀዳማይ ቆሮንጦስ። ያው ምስቲ ሓሳብና ስለ ዝኸይድ ከነንብቦ ደስ ብለኒ። 16:15። ኦኬ። ኣሕዋተየ፣ ቤት እስጢፋኖስ እታ በኹሪ ኣካይያ ከም ዝኾነት፣ ነፍሶም እውን ንምግልጋል ቅዱሳን ከም ዝመደቡ ትፈልጡ ኢኹም። ንስኻትኩም ከኣ ነዞም ከምዚኣቶም ዝበሉን ነቶም ምሳና ዝዓዩን ዝጽዕሩን ዘበሉ ክትእዘዝዎም ንልምነኩም ኣሎና። ብምምጻእ እስጢፋኖስን ፍርጡናጦስን ኣካይቆስን ከኣ እቲ ኣባኻትኩም ዝጎደለ ንሳቶም መሊኦሞ ኣለዉ እሞ ባህ ይብለኒ። መንፈሰይን መንፈስኩምን ኣቕሲኖም እዮም እሞ፣ ነዞም ከምዚኣቶም ዝበሉ ሰባት እንታይ ግበርዎም? ፍለጥዎም። ሕጂ ፍለጥዎም ምባሉ ምፍላጥ ጥራይ ዘይኮነ፣ እቲ ኣፍልጦ ክትህቦም፣ ክተኽብሮም ምኽኣል ወይ ከዓ ክትእዘዞም ምኽኣል ምዃኑ በዚ ጥቕሲ እዚ ይነግረና ማለት እዩ። ሕጂ ናብቲ ካልኣይ ነጥቢ፣ እቲ ቀዳማይ ነጥቢ እቲ ብፍቕሪ ዘበለ ምእዛዝ ወይ ከዓ ብፍቕሪ ዘበለ ምኽባር ኢልና ኣለና። ዓይኖት ነዞም ዝጽዕሩ፣ ዘገልግሉ ወይ ከዓ ዝምዕዱ ሰባት እንታይ ምግባሮም፣ ምፍላጦም ዝብል ነጥቢ ኣብ ቤት ኣምላኽ በዚ ዓይኒ እዚ ክንሪኦም ጽቡቕ እዩ። እቲ ካልኣይ ከዓ ቤት ኣምላኽ ከዓ እዚኦም ዓይነት ሰባት ጥራይ ከዓ ኣይኮኑን ዘለዉ። ሕጂ ሓፈሻዊ ነታ ማሕበር ዝተጻሕፈ ደብዳቤ ስለ ዝኾነ፣ ነቶም ብዘይ ስርዓት ዝመላለሱ ኣብ ቤት ኣምላኽ ከዓ ኣለዉ፣ ከም ድላዮም ዝወፁን ዝኣትዉን። እሶም ጥራይ ከዓ ኣይኮኑን። ብዘይ ስርዓት ዝመላለሱ፣ ሕልንኦም ዝዓረቦም፣ ተስፋ ዝቖረጹ፣ ኮንፊደንሶም ካብኦም ዝተወስደ፣ ትብዓት ዝሰኣኑ፣ ተስፋ ዝቖርጹ፣ ነዚኦም ከዓ እንታይ ይብሎም ኣሎ? ሕልንኦም ዝዓረቦም ሰባት። ነዞም ሰባት እዚኦም ከ ከመይ ጌርና፣ ቤተ ክርስቲያን ከመይ ጌራ ትኣልዮም፣ ከመይ ጌራ ወይ ከዓ እቶም ኣሕዋት ከመይ ጌሮም ትሪት ክገብርዎም ከም ዘለዎም ይዛረብ። ሳልሳይ ከዓ እቶም ድኹማት ሰባት ዝበሃሉ፣ ዝደኸሙ፣ ብእምነት ዝደኸሙ ሰባት ከመይ ጌራ፣ ሓደ ሓደ ግዜ ብእምነት ዝደኸመ ሰብ ኣይግናሕን እዩ። ሓቀይ? ስለ ዝደኸመ ርኢኻስ ዝገናሕናሉ መዓልቲ ብዙሕ ኣሎ። ግን ከምኡ ኣይኮነን። እቲ ጽሑፍ ከምኡ ይነግረናኒ። ብዘይ ስርዓት ንዝመላለስ ሰብ ከዓ ምድጋፍ ኣይኮነን ዘድልዮ። ግን ነቲ ዝድገፍ ትድግፎ፣ ነቲ ዝግናሕ ትገንሖ፣ ነቲ ክፋጠን ዘለዎ ከዓ ከከምቲ ሰቡ ማሕበር በቲ ወይ ከዓ ኣሕዋት ነቲ ዝግብኦ ዝግባእ እንዳሃቡ ማለት እዩ። እዚ ነቲ ብዘይ ስርዓት ዝመላለስ እንታይ ክንገብሮ? ንዑ ዝግባእ ቃል ክትህቦ። ከምኡ እዩ ዝብሎ። ብዘይ ስርዓት ኣብ ማእኸልኩም ዝመላለሱ ዘለዉ ግንሖም። ወረ ጳውሎስ ሲ ኣብ ገለገለ ጽሑፋቱ ከይድና እንተ ደኣ ርኢና፣ ካብቶም ብዘይ ስርዓት ዝመላለሱ ሰባት እንታይ ክትገብሩ? ክትፍለዩ እዩ ዝብለና። ክሳዕ ክንድዚ ጳውሎስ ብዘይ ስርዓት ንምምልላስ ይጸልኦን ይጽየፎን ከም ዝነበረ እቲ ጽሑፋቱ ይርአ። ኣብዚ ግን እንታይ ኢሉ ንሰብ ተሰሎንቄ ክነግሮ ከሎ፣ ነዞም ብዘይ ስርዓት ዝመላለሱ ሰባት እንታይ ግበርዎም? ግንሕዎም። ብዘይ ስርዓት እናተመላለሱ ጸያቒት ናይ መኣድኹም ክኾኑ ስቕ ኢልኩም ኣይትሕደግዎም ዝዓይነቱ መልእኽቲ እዩ ዘስምዓና ዘሎ። እዚ ሰይ ምስ ሕጂ ነታ ንሰብ ተሰሎንቄ ዝተጻሕፈ ጽሑፍ ጥራይ ኣይኮነን። ሎሚ ህያው ኮይኑ ንዓይን ንዓኻትኩምን ከዓ ይንበበልና ኣሎ ማለት እዩ፣ ወይ ከዓ ተጻሒፍልና ኣሎ። ንምንታይ? እቲ ሓጢኣት ክሳዕ ዝተደግመ እቲ ጽሑፍ ከዓ ኣብ ቦትኡ እዩ ዘሎ ማለት እዩ። እዚ ነቶም ብዘይ ስርዓት ዝመላለሱ እንታይ ምግባር ከገድሰና እዩ? ማሕበር ተቢዓ ወይ ከዓ ኣሕዋት ተቢዖም ነቲ ብዘይ ስርዓት ዝመላለስ ሰብ ክትገንሖ፣ እዚ ናይ እግዚኣብሔር ፍቓድ እዩ ማለት እዩ። ሕልንኦም ዝዓረቦም ሰባት ከዓ ኣለዉ። ሓደ ሓደ ግዜ ሰብ ሓጢኣት ምስ ገበረ ኣብ ቤት ኣምላኽ ኣትዩ ንክመላለስ ትብዓት ይስእን፣ ወላ ተነሲሑ ከሎ ማለት እዩ። ኣብዚ ደረጃ እዚ ማሕበር እንታይ ክትገንሖ? ቸርች ምምጻእ ኣብ ዝኸበዶ፣ ምስ ኣሕዋት ጆይን ኣብ ምግባር ወይ ከዓ ሕብረት ምግባር ኣብ ዝኸበደሉ እዋን ቤተ ክርስቲያን እንታይ ክትገብሮ ዘለዋ? እዚ ሰብ እዚ ትብዓት ስኢኒ እምበር ብኣምላኽ ሙሉእ ሓርነት ኣለዎ። ግን ቤተ ክርስቲያን ወይ ከዓ ኣሕዋት እንታይ ክገብሩ ኣለዎም? ክገንሕዎ ድዩ ዘለዎም ወይስ ከፋጥንዎ? ዘገድስ ነዚ ሰብ እዚ ምፍጣን እዩ፣ ኣጆኻ ምባል እዩ ማለት እዩ። ብእምነት ዝደኸመ ሰብ ከ ኣሎ። እምበር ዶ ጎይታስ ክመጽእ እዩ? እምበር ዶ እዛ መገዲ እዚኣ ጥዕይቲ እያ ንዝበል ሰብ ከዓ ነዚ ሰብ እዚ ኸዓ እቲ ዝግብኦ ቃል ሂብካ ብቃል ኣምላኽ ክትገንሖ እውን ኣየድልየካን እዩ፣ ግን ክተረድኦ ከዓ የድልየካ ማለት እዩ። ጳውሎስ ነዚ ሓቂ እዚ ዝተረድኦ ይመስለኒ። ነቶም ብዘይ ስርዓት ዝመላለሱ ዋላ ሓንቲ ትውስኽ ዘይብላ ግንሕዎም ኢሉ። ነቶም ሕልንኦም ዝዓረቦም ከዓ ኣፋጥንዎም፣ ነቶም ዝደኸሙ ከዓ እንታይ ግበርዎም? ደግፍዎም። ግን ሓንቲ ጥቕሲ ጠማሪት፣ ኣብቲኦም ነዚኦም ኩሎም እንታይ ግበርዎም? ብፍቕሪ ኣኽብርዎም ከም ዝበለ፣ ነዚኦም ኩላቶም ከዓ ብምንታይ ግበርዎም? ምሶም፣ ንኩላቶም ግን እንታይ ግበርዎም ኢሉ? ተዓገስዎም። ሓደ ሓደ ግዜ ዝዘራእኻዮ ቀልጢፉ ከይበቁል ይኽእል እዩ። ሓቀይ? ቃል እግዚኣብሄር ግን እንታይ ዝብለና? ብትዕግስቲ ክንጽበ ከም ዘለና ይነግረና። ንሓደ ሰብ ገኒሕኻዮ ሽዑ ንሽዑ ፍሪኡ ከይትርእዮ ትኽእል ኢኻ። ግን ጸኒሑ ግን እንታይ ክገብር ይኽእል እዩ? ስለዚ ትዕግስቲ የድልየካ ማለት እዩ። ንሓደ ምስ ገናሕኻዮ ወይ ከዓ ምስ ደገፍካዮ እንታይ ከድልየካ እዩ? ትዕግስቲ ከድልየካ እዩ። ምናልባሽ እቲ ሪስፖንስ ካልእ ክኸውን ስለ ዝኽእል ማለት እዩ። እቲ ቃል እግዚኣብሄር ኩሉ ሳዕ እንታይ ኣለዎ? ዝዋጋእ ሓይሊ ኣለዎ። እዚ ነዚ ተረዲእና ንኩላቶም ግን እንታይ ክንገብሮም ከም ዘለና? ክንዕገሶም ከም ዘለና ብትዕግስቲ። ሓደ ክልተ ጥቕስታት ነዚ ዝድግፈልና፣ ሓደ ኣርባዕተ ጥቕስታት ኣለዋ፣ ንዐን ከንብበን እሞ ዝበለጸ ብርህ፣ ማለት ምግላጽ ወይ ምርዳእ ክንረክብ ኢና። ኣብ ካልኣይ ተሰሎንቄ ምዕራፍ 3 ጥቕሲ ካብ 6ን 7ን ነዚ ካልኣይ ተሰሎንቄ መቐጸልታ ናይዚ ካልኣይ ተሰሎንቄ ነዞም ዘሰይ ማሕበር ዝተጻሕፈ ስለ ዝኾነ፣ ነዞም ማሕበር ዝጻሕፈሎም ጳውሎስ ኣብ ካልኣይ መልእኽቱ ምዕራፍ 3 ካብ 6 ክሳብ 7 ከምዚ ይብለና። እምበኣር ከኣቱም ኣሕዋትና፣ ካብቲ በቲ ካባና እተቐበሎ ምህሮ ዘይነብር ብዘይ ስርዓት ዝመላለስ ሓው ዘበለ ሓዊ ክትፍለዩ ብስም ጎይታና የሱስ ክርስቶስ ንእዘዘኩም ኣሎና። ሕጂ፣ ብዘይ ስርዓት ካብ ዝመላለስ ሰብ ክሳዕ ክንድዚ እዩ ጳውሎስ ብዘይ ስርዓት ንዝመላለስ ሰብ ካብ ቤት ኣምላኽ ከርሕቖ ዝደሊ። ግን እንታይ ይብሎም ኣሎ? ኣብቲ ቀዳማይ ግን እንታይ ግበርዎም ግን? ግንሕዎም። ሓደ ጽንጽያሲ እንታይ ዝገብር እዩ ዝብለና ኣብ መጽሓፍ ቅዱስ? ሙት ጽንጽያስ ነቲ ቅዱይ ቅብኢ የመሽምሾን የበላሸዎን እዩ ዝብለና። ሓቀይ ዶ? ብጣዕሚ ንእሽተይ ነገር እዩ። ግን ዓቢ ነገር እንታይ ኮራፕት ክገብሮ ይኽእል እዩ፣ ከበላሽዎ ይኽእል እዩ ማለት እዩ። ልክዕ ከምኡ ኸዓ ኣብ ቤት ኣምላኽ እዞም ብዘይ ስርዓት ዝመላለሱ ሰባት ግን ንማሕበር ሙሉእ ከይለከሙ ከለዉ እዩ ዝብል ዘሎ ኣብ ጽሑፍ እዚ። እንታይ ግበርዎም? ካብኦም ክትፍለዩ ይነግረክ። እዚ ብዘይ ስርዓት ንዝመላለሱ እዩ። ኣብ ሮሜ ምዕራፍ 14ን 15ን ከዓ ንምንታይ፣ ነቶም ድኹማት ከመይ ጌርና ክንድግፎም ከም ዘለና ከዓ ሮሜ ምዕራፍ 14 ኩሉ እንተ ደኣ ኣንቢብናያ፣ ኣብ ገዛኹም ምስ ከድኩም ኣንብቦ፣ ግን ምዕራፍ 15ን፣ ነቶም ዝደኸሙ ከመይ ጌርና ትሪት ክንገብሮም ከም ዘለና። ብሰባት ዝደኸሙ ክኾኑ ይኽእሉ እዮም። ኦኬ፣ እንዳንበብኩ ምዕራፍ 14። ነቲ ብእምነት ድኹም ዝኾነ ብናይ ጥርጥር ከይተኸራኸርኩም እንታይ ግበርዎ? ተቐበልዎ። ኩሉ ምብላዕ ከም እተፈቕደሉ ዝኣምን ኣሎ። እቲ ድኹም ግና ሓምሊ እዩ ዝበልዕ። ኣምላኽ ተቐቢልዎ እዩ እሞ፣ እቲ ዝበልዕ ነቲ ዘይበልዕ ኣይንዓቆ። እቲ ዘይበልዕ እውን ኣብቲ ዝበልዕ ኣይፍረድ። ስለዚ ብዘየገድስ፣ እቲ መንነት ክልቴና ኣብ ኣምላኽ ቅቡላት ኢና ማለት እዩ። እቲ ኣይንዓቕ፣ እቲ ኸዓ እንታይ ይግበር? ኣይፍረድ። ስለዚ ኣብ ቤት ኣምላኽ እዚ ንኣሕዋትካ ምንዓቕን ንኣሕዋትካ ካብቲ ኣንደር ኤስቲሜት፣ ካብቲ ዝግብኦም ንላዕሊ ኣውሪድካ ምርኣይን ከም ዘየለ እምበርከ ኣምላኽ ተቐቢልዎ እዩ። ኣምላኽ ንዝተቐበሎ ንሕና እንታይ ክንገብሮ ኣይንኽእልን ኢና? ሪጀክት ወይ ከዓ ከይተቐበልናዮ ምሳና ሓቒፍናዮ ክንነብር ኣይንኽእልን ኢና። እቲ ኣምላኽ ተቐቢልዎ እዩ። እቲ ኸዓ እንታይ ይግበር? ኣይፍረድ ከኣ ኣብ ልዕሊኡ። ሕጂ፣ እንታይ እዩ እቲ ምኽንያት? ኣምላኽ ዝተቐበለና። ከምቲ ኣምላኽ ብወዱ ብየሱስ ክርስቶስ ዝተቐበለና፣ ንሓድሕድና እንታይ ክንገብር ከም ዘለና? ክንቀባበል ከም ዘለና፣ ቃል እግዚኣብሔር ይነግረና ማለት እዩ። ስለዚ ድኹማት ኣብ ማእኸልና ክህልዉ ይኽእሉ እዮም። ነዚኦም ግን እንታይ ክንገብሮም ኣለና? ክንጸሮም፣ ኣምላኽ ስለ ዝተቐበሎም። ኣብ ምዕራፍ 15 ኣብኡ ኩሉ ብዛዕባ እዚ፣ ብዛዕባ እቲ ዝደኸመ ሓዉ ከመይ ጌርና ቤተ ክርስቲያን፣ ክንሕዞ ከም ዘለና ይዛረብ። ምዕራፍ 14፣ 15 ከይድና እንተ ደኣ ርኢና ኸዓ፣ እምበኣር ንሕና ብርቱዓት ዝኾንና ድኻምቶም ድኹማት ክንጸውር ንርእስና ኸዓ ባህ ከይነብል ይግብኣና እዩ ይብለና። ስለዚ ብርቱዕ ኢልካ ክትኣምን ትኽእል ኢኻ፣ ወይ ከዓ ብርቱዕ ክትከውን ትኽእል ኢኻ። ጽዋዕኻ ግን ነቲ ድኹም ጾሩ እንታይ ምእንቲ ክትገብር? ክትጸውር እዩ። ስለዚ እቲ ነቲ ድኹም ደግፍዎም ምባሉ ጾሩ ድኻሙ እንታይ ምግባር እዩ? ምስካም እዩ ማለት እዩ። ክልተ ጥቕስታት፣ ሮሜ ምዕራፍ 12 ጥቕሲ 12 እውን ነዚ ሓሳብ እዚ ይነግረና ማለት እዩ። 12። ኦኬ፣ ሶሪ፣ ዕብራውያን፣ ሮሜ ዘይኮነት ዕብራውያን 12። ኦኬ። ከምዚ ይብለና፣ ምእንቲ እዚ ነተን ዘርጋግሕ ዝበላ ኣእዳው ወለል ዝበላ ኣብራኽን ኣቕንዕወን። እቲ ዘሕንክስ ክሓዊ እምበር ካብ መገዲ ምእንቲ ከይወጽእሲ ነእጋርኩም ትኽ ዝበለ መገዲ ግበሩ። እንታይ ኢላ? ምእንቲ እዚ ነተን ዘርጋሕጋሕ ዝበላ ኣእዳው ወለል ዝበላ ኣብራኽ እንታይ ግበርወን? ኣቕንዕወን። እዚ እዩ በቃ እቲ ጽዋዕና። ጳውሎስ ነዚ ደግፍዎም፣ ኣፋጥንዎም ዝብሎም ዘሎ ነዚ ሓቂ እዚ ከብርሆ ዝደለየ ኮይኑ ይስምዓኒ ማለት። እዚ ካልኣይ እቲ እዚ ቤተ ክርስቲያን ነዞም ሓደ ሳይድ እንታይ ክትገብር ወይ ከዓ ንሕና ቤተ ክርስቲያን ክንብል ከለና ድምር ኣነ ንስኻትኩምን ማለት እዩ። ብኸምኡ ክንርድኦ ጽቡቕ እዩ። ስለዚ ንመራሕትና እንታይ ክንገብር ወይ ከዓ ነቶም ዝጽዕሩን ዝምዕዱናን ብብሉጽ ፍቕሪ ከነኽብሮም፣ ነዚኦም ነቶም ዘይስርዓት ዝመላለሱ፣ ነቶም ሕልናኦም ዝዓረቦምን ነቶም ድኹማትን ከዓ ክንድግፎም፣ ክነፋጥኖምን ክንምዕዶምን። ግን ከዓ ኣብዚ ከዓ እንታይ ታድልየና ነገር፣ ሓንቲ ሓደ ነገር ኣሎ፣ ክንዕገሶም ከዓ ናይ እግዚኣብሔር ፍቓድ እዩ ማለት እዩ። ትዕግስቲ እንተ ደኣ ዘይሃልያ ምናልባሽ እቲ ፍሪኡ ከምቲ ኣምላኽ ዝደልዮን ከምቲ ንሕና ንደልዮን ከይከውን ስለ ዝኽእል ትዕግስቲ ወሳኒ ነገር እዩ። እዚ ከዓ ምስቲ ንሪኦ ዘለና ተስፋ ኣሎ እዞም ሰባት እዚኦም ክቐንዑ፣ ተስፋ ኣሎ እዞም ሰባት እዚኦም ናብቲ ናይ ሓቂ ጎደና ክምለሱ። ግን ከዓ እዚ ተስፋ እዚ ጥራይ ግን እኹል ኣይኮነን። ተስፋ ብምንታይ ዝግለጽ? ብትዕግስቲ እዩ ዝግለጽ ማለት እዩ። ስለዚ ነቲ ንጽበዮ መታን ክንወርሶ እቲ ቀንዲ ዘድልየና ነገር ትዕግስቲ ማለት እዩ። እዚ ክሳዕ ጥቕሲ 14 በዚ ክሳዕ ጥቕሲ 15 ናይዛ ናይ ቀዳማይ ተሰሎንቄ ምዕራፍ 5 ክሳዕ ጥቕሲ 15 በዚ እንተ ደኣ ርኢናያ፣ ካብ ድሕሪኡ ዘሎ ኸዓ ሓደ ነጥብታት ክንርኢ ኢና ማለት እዩ። ጥቕሲ 15። ሽዑ እንታይ ኢሉ ኣብቲ 15? እቲ ሓደ ነቲ ሓደ ክፋእ ከይፈድዮ ተጠንቀቑ። ግናኸ ኩሉ ሳዕ ንሓድሕድኩምን ንኹሉ ሰብን ሰናይ ምግባር እንታይ ግበሩ? ተጋደሉ። ዳብለ ይዘርእ። ነዚ ሕጂ ምስቲ ናይቲ ልዕሊኡ ዘሎ ማለት እዩ። ኣብ ንሓድሕዶም ነቶም ድኹማት ገለ ነገር ኣብ ዝገብሩሉ እዋን ኢን ሪኣክሽን ዝኾነ ነገር መታን ከይገብሩ እንታይ ይገብሩ? እቲ ሓደ ነቲ ሓደ ክፉእ ከይፈድዮ እንታይ ግበሩ? ተጠንቀቑ እዩ ዝብለና ዘሎ ማለት እዩ። ካብቲ 16 ኸይድና እንተ ደኣ ርኢና ኸዓ ክሳብ 20፣ ክሳብ 20፣ ያ፣ ሓደ ነገር እንታይ ግበሩ? ተሓጎሱ ኢሉ ጀሚሩልና ኣሎ፣ ሓቂ ዶ? ኦኬ፣ ኩሉ ሳዕ እንታይ ግበሩ? ተሓጎሱ፣ ከየባተኽኩም ጸልዩ፣ ምእንታኻትኩም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ፣ መንፈስ ኣይተጥፍኡ፣ ትንቢት ኣይትንዓቑ፣ ንኹሉ ተዓዘብዎ፣ ነቲ ሰናይ ሓዝዎ፣ ካብ እከይ፣ ካብ ክፋእ ዘበለ ኸዓ እንታይ ግበሩ? ርሓቑ። ሕጂ ኣብ መወዳእታ ኣብዚ ሓሳብ እዚ እንታይ እዩ ዝነግረና ዘሎ? ቃል እግዚኣብሔር፣ ኣብ ቤት እግዚኣብሔር ሓጎስ ኣሎ። ኣብ ቤት እግዚኣብሔር ሰላም፣ ዕረፍቲ ኣሎ። እዚ ሕጂ ንሕና ኢልናዮ ዘይኮናስ ቃሉ ከምኡ ስለ ዝብለና ማለት። ስለዚ እንታይ እዩ ዝነግረና ዘሎ? ኩሉ ሳዕ እንታይ ግበሩ? ተሓጎሱ። ተሓጒስኩም ግን ስቕ ኣይትበሉ እዩ ዝብለና ዘሎ። ከየባተኽኩም ጸልዩ። ከምኡ እዩ ዝብሎም ዘሎ። ከየባተኽኩም ጸልዩ። እዚ ብክርስቶስ የሱስ ፍቓድ ኣምላኽ እዩ እሞ እንታይ ግበሩ? ኣመስግኑ። ኣብ ዝሓለፈ እንታይ እዩ እዚ ፍቓድ ኣምላኽ እዩ ዝብል ሓደ ነጥቢ ርኢና። ሓቀይ? እንታይ እዩ? ቅድስናኹም። ሓደ ካብቲ ጳውሎስ ከመሓላልፈሎም ዝደለየ ነጥቢ እንተ ደኣ ሃልዩ ናይ ቅድስና ትምህርቲ እዩ። ብቅድስና ክዓብዩ ወይ ከዓ ብቅድስና ክውሰኹ ከም ዘለዎም ኢልና ኣብ ዝሓለፈ ግዜና ንርኢና። ኣብዚ ከዓ ቅድስና ጥራይ ናይ እግዚኣብሔር ፍቓድ ጥራይ ኢሉ ከዓ ስቕ ኣይበለን። እንታይ ከዓ ምስጋና ከዓ ናይ እግዚኣብሔር ፍቓድ እዩ። ግን ጸልዩ ምስ በሎም ናይ እግዚኣብሔር ፍቓድ ከዓ ምስጋና እዩ። ሓደ ሓደ ግዜ ጸሎትና ንፈልጦ ንኸውን ኣብ ልማኖን ኣብ ካልእን ጥራይ የተኩር። እቲ ቀንዲ ነገር ግን ንርስዖ። ኣብቲ ክግበረልና ጥራይ ክንልምን ዘይኮነስ ስለቲ ዝገበረልና ከዓ ክንምልስ ከዓ እዚ ናይ እግዚኣብሔር ፍቓድ እዩ። ብዙሕ ግዜ እንታይ ንገብር? ለመንቲ ንልምን ኩሉ ሳዕ። እወ፣ ምልማን እውን ፍቓድ ኣምላኽ እዩ። ፍቓድ ኣምላኽ ኣይኮነን ኣይኮንኩን ዝብል ዘለኹ። ግን ቃሉ እንታይ ይብለና? ስለቲ ዝተገብረልና፣ ስለቲ ብክርስቶስ የሱስ ዝኾነልና ከዓ እንታይ ክንገብር? ኣመስገንቲ ክንከውን። እዚ ናይ እግዚኣብሔር ፍቓድ እዩ ዝብለና ዘሎ። ክትጽሊ ጽቡቕ እዩ። ኣብ ጸሎትካ ግን ምስጋና ክህሉ ግን ናይ እግዚኣብሔር ፍቓድ እዩ ኢሉ እዩ ዘመስግን። እዚ ክነመስግን ከለና ከዓ ብመንፈስ ክንጽሊ፣ መንፈስ ከዓ ከይነጥፍእ። ከዓ እዚ እቲ ካብቲ ክነግረና ዝደለየ ነጥቢ እንተ ደኣ ሃልዩ፣ ከይባተኽኩም ጸሊ፣ እዚ ምእንታኻትኩም ብክርስቶስ የሱስ ፍቓድ ኣምላኽ እዩ እሞ እንታይ ግበሩ? ብኹሉ ኣመስግኑ። ሕጂ መንፈስ ከዓ እንታይ ትግበሩ? ኣይተጥፍኡ። መንፈስ ይጠፍእ እዩ ማለት እዩ። ጠፍእ ድዩ ይጠፍእኒ? እ? መንፈስ ይጠፍእ ድዩ ይጠፍእኒ? ካባና ማለት እዩ ዝብለኩም ዘለኹ። ኦኬ፣ ኤፌሶን ምዕራፍ 4 ጥቕሲ 30 ከይድና ኩልና ንፈልጦ መልእኽቲ ኣሎ። ኤፌሶን 4:30። ኦኬ፣ ከምዚ ይብለና፣ ነቲ መዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ እንታይ ትግበርዎ? ኣይተጉህይዎ። ኣብዚ ኸዓ መንፈስ እንታይ ትግበሩ? ኣይተጥፍኡ። ሕጂ እዛ መንፈስ ኣይተጥፍኡ ዝብላ ዘሎ ምስ ምንታይ ክነተሓዛ ደስ ይብለኒ? ምስ ጸሎት እየ ከተሓዘልኩም። መንፈስ ኣይተጥፍኡ። ባይዘወይ ቃል እግዚኣብሔር ንዓይ ንዓኻትኩምን ክነግረና ከሎ ብመንፈስ እንታይ ክንገብር? ክንመላለስ። ሓቀይ መንፈስ ተመላለሱ፣ ትምኒት ስጋ ኸዓ እንታይ ትገብሩን ኢኹም? ኣይክትፍጽሙን ኢኹም። ሕጂ ብመንፈስ ኣብ ንመላለሰሉ እዋን ኣብቲ ናይ ኣምላኽ ህላውነት ወይ ከዓ ኣብቲ ናይ ኣምላኽ ቦታ ኢና ክንህሉ። ኩሉ ንሓስቦ ንገብሮ ኣብ ቅድሚ እግዚኣብሔር ንገብሮ ከም ዘለና ሓሲብና ኢና ንገብሮ ማለት እዩ። እዚ መንፈስ ክንጽሊ ከለና ኸዓ ልክዕ ኸዓ ከምኡ ኣምላኽ ሰምዐና ከም ዘሎ፣ ኣምላኽ ይርእየና ከም ዘሎ፣ ምስ ኣምላኽ ንዘራረብ ከም ዘለና ጌርና ኢና ንጽሊ ማለት እዩ። ኣነ ብዙሕ ግዜ እንታይ የጋጥመኒ፣ ንዓይ ናይ ውልቀይ ታሽሙ እየ ክነግረኩም፣ ብዛዕባኹም ኣይፈልጥን፣ ግን፣ እንታይ ንገብር? ኣብ መንፈስ ንእቶ ተባሂልና ከለና ቁልሕ ምሊሕ ነብዝሕ ማለት እዩ። ኣብ መንፈስ ንእቶ፣ ኣብ ቅድሚ እግዚኣብሔር ከም ዘለና፣ ኣምላኽ ይዛረበና ከም ዘሎ፣ ኣምላኽ ይሰምዐና፣ ንሕና ኸዓ ኣነ ንዓኹም እዛረብ ከም ዘለኹ ሕጂ ፈሊጠ፣ ዝዛረቦ ፈሊጠ፣ እንታይ ከም እየ ዝዛረብ ዘለኹ፣ ሓቀይ ዶ? ኣብ ቅድሚ እግዚኣብሔር ክንጽሊ ከለና፣ ኣብ ቅድሚ እግዚኣብሔር ክንቀርብ ከለና፣ ክነመስግን ከለና ኸዓ መንፈስ ምዃንካ እግዚኣብሔር ዝዛረበና ከም ዘሎ፣ ሰምዐና ከም ዘሎ ሓሲብና ክንዛረብ። ኣእምሮና ኣብ ካልእ ቦታ ሃልዩ ከናፍርና ብዛዕባ እግዚኣብሔር ወይ ከዓ መዝሙር እናዘመርና ብመንፈስ ኣለኹ ክንብል ኣይንኽእልን ኢና። ግን ኣብ ቅድሚ እግዚኣብሔር ከም ዘለና፣ እግዚኣብሔር ሰምዐና ከም ዘሎ፣ ንሕና ኸዓ ንዑ ንዛረብ ከም ዘለና ኣሚንናን ተረዲእናን ተጸሊና ግን እዚ ብመንፈስ ምህላው ማለት እዩ። መንፈስ ኣይተጥፍኡ ክብለና ከሎ ክንጽሊ ከለና ሲ ብመንፈስ ንኸውን እዩ ዝብለና ዘሎ። ካብኡ ሳይንውፃእ። ሓሳበይ ርዱእ ድዩ? ኦኬ። እዚ ኣብ መንፈስ ንእቶ ንጸሊ ኣብ ንበሃለሉ እዋን ብዝተኻኣለና መጠን ሓሳብና ጠርኒፍና እንታይ ክንገብር ጽቡቕ እዩ? ክንጽሊ ጽቡቕ እዩ። ኣብ ቅድሚ እግዚኣብሔር ከም ዘለና መዝሙር ንፍለጦ ኣይንፍለጦ ብዘየገድስ። ስለዚ ኸዓ ኣብ ልብና እንታይ ክህልወና ኣለዎ ኢልና ንዛረብ ዘለና? ቃል ክህልወና ኣለዎ። ንምንታይ? ኣብ ቅድሚ እግዚኣብሔር ክንዛረብ ክንመጽእ ከለና ካብ ልብና ዝፍልፍል ቃል እንተ ደኣ ሃልዩና ምስ ኣምላኽ ጽቡቕ ዝኾነ ኮኔክሽን ክህልወና ይኽእል እዩ። ስለዚ መንፈስ ኣይተጥፍኡ ክብለና ከሎ እንታይ ከረዳእኩም ስለ ዝደለኹ እየ። ብዛዕባ ጸሎት እዩ ዝዛረብ ዘሎ። ብዛዕባ ምስጋና እዩ ዝዛረብ ዘሎ። መንፈስ ኣይተጥፍኡ ግን ክንጽሊ ከለና ግን እቲ ምስኡ ዘለና ኮኔክሽን ክሳዕ ክንድዚ ክኸውን ከም ዘለዎ። ስለዚ ኢና ተዓሚትና ንጽሊ ባይዘወይ ሓሳብና መታን ከይስረቕ። ኣዒንትና ሸፊንና ሓሳብና ኣብ ቅድሚ እግዚኣብሄር ክነምጽኦ ተዘይክኢልና ግን ኣዒንትና ምዕማቱ ወይ ከዓ ኣዒንትና ምጽልማትና እውንሲ ንኸንቱ እዩ ማለት እዩ። እዚ ክንጽሊ ከለና ኣብ ቅድሚ እግዚኣብሄር ከም ዘለና እሱ ይሰምዓና ከም ዘሎ ንሕና ከዓ ንዑ ንዛረብ ከም ዘለና ፈሊጥና ኣብ ቅድሚኡ ደው ክንብል። እዚ ከዓ ብመንፈስ ምዃን ምዃኑ ኣላሽ መብዛሕትኡ ግዜ ብዙሕ ሰብ እንታይ ኮይኑ ይርድኦ ይኸውን። ብቋንቋታት ስለ ዝጸለኻ ጥራይሲ ኣብ መንፈስ ተኣቱ ጥራይ እየ ዝብል ዘለኹ። ግን እንታይ ክንገብር? ብኹሉ ግን ርዱኣት ክንከውን ጽቡቕ እዩ። እዚ እዚኣ ክትሕዙለይ። ካልእ ኣብዚ ዝተዛረቦ ኣብዚ ኣብ ጸሎት ክጽልዩ ከም ዘለዎም፣ ከመስግኑ ከም ዘለዎም፣ መንፈስ ከጥፍኡ ከም ዘይብሎም ምስ ተዛረበ፣ ሓደ ካብቲ ዝተዛረቦ ከዓ ትንቢት እንታይ ትግበሩ? ኣይትንዓቑ። ሕጂ ምናልባሽ ትንቢት ኣይነዓቕኒ። ዝኾነ ዓይነት ትንቢት እግዚኣብሄር ከምዚ ይብል ኣሎ ተተባሂሉ ኣይነዓቕኒ። ግን ስቕ ኢልካ ኸዓ ኣሜን ኣይበሃልን እዩ። ስቕ ኢልካ ኸዓ ኣሜን ኣይበሃልን እዩ። ስቕ ኢልካ ኣይትቕበሎን ኢኻ። ስለዚ ትንቢት እንታይ ትግበሩ? ኣይትንዓቑ ምስ በለ እንታይ ኢሉ? ንኹሉ ተዓዘብዎ፣ ነቲ ሰናይ ከዓ ሓዝዎ። ስቲል ምስታ ልዕሊኣ ዘላ ሓሳብ እንታይ ማለት እያ? ንኹሉ ተዓዘብዎ፣ ነቲ ሰናይ ከዓ ሓዝዎ ምስ በለ እንታይ ከረድኣና ስለ ዝደለየ ዝብል ንርእሰይ ክሓታ ጀሚረ ማለት እዩ። ትንቢት ኣይትንዓቑ፣ ግን ከዓ እንታይ ግበርዎ እዩ ዝብል ዘሎ? ተዓዘብዎ፣ ኤግዛማይን ግበርዎ ወይ ከዓ ቴስት ግበርዎ፣ ፕሩቭ ግበርዎ እዩ ዝብል ዘሎ። ሓደ ሰብ እግዚኣብሄር ከምዚ ይብል ኣሎ ስለ ዝበለ ጥራይ፣ ብስም እግዚኣብሄር ስለ ዝተዛረበ ጥራይ እወን ኣሜንን ኢልና ንቕበለሉ መገዲ ወላ ሓደ የለን። ግን መርሚርና እስኪ ከምኡ ድዩ? ምስ ቃል እግዚኣብሄር ይጋጮ ድዩ? ናብ ኣምላኽ የቕርበኒ ድዩ? ወይ እውን ንኣምላኽ ንኸገልግሎ፣ ፍቕሪ ኣምላኽ ኣብ ህይወተይ እግለጽ ድዩ? ብዘየገድስ ተኣምር ክኸውን ይኽእል እዩ፣ ሓዊ ካብ ሰማያት ከውርድ ይኽእል እዩ፣ ብዘየገድስ። ምስ ቃሉ ግን ህያው ድዩ? ተፈጻምነቱ ከመይ እዩ ዝብል ርኢና ኤግዛማይን ንገብረሉ መገዲ፣ ንትንቢትሲ እንምርምረሉ መገዲ ክህልወና ኣለዎ። እዚ ኸዓ ንውልቅና ዝምልከት እዩ። ኣምላኽ ብውልቅና ስለ ዝደልየና። ሓደ ሰብ እግዚኣብሔር ከምዚ ይብል ኣሎ ስለ ዝበለ ኣሜን ኢልና ክንቅበሎ ዘይኮነስ፣ ብውልቅና መርሚርና ሓሲብና፣ እወ ከምኡ እዩ፣ ከም ቃል እግዚኣብሔር ይኣምኖን ይቕበሎን ኣለኹ ኢልና ክንዕቆ ዘይኮነስ፣ ብቃል እግዚኣብሔር ሕሊፍና እንታይ ክንገብሮ? ክንቅበሎን ክንነጽጎን፣ እዚ ናይ እግዚኣብሔር ፍቓድ እዩ ማለት እዩ። ሓንቲ ጥቕሲ ክንብበልኩም እየ። ኣብ ዘዳግም ምዕራፍ 13 ካብ 1 ክሳዕ 4። ዘዳግም ምዕራፍ 13 ካብ 1 ክሳዕ 4። እቲ ጥቕሲ ኩልና ንሰምዖን ንዝክሮን ጥቕሲ፣ ግን እዚ ሓሳብና ስለ ዝኸይድ ከምዚ ይብለና፣ ኣብ ማእከልካ ነቢዩ ወይስ ሓላሚ ሕልምታት እንተተንስአ እሞ፣ ምልክት ወይስ ተኣምራት እንተሃበካ፣ እቲ ምልክት ወይ ተኣምራት ከኣ ከምቲ ዝበለካ እንተኾነ። ሕጂ ሓደ ነቢይ ይመጽእ እሞ፣ ከምዚ ክኸውን እዩ ምስ በለናስ ከምኡ ይኸውን ከኣ፣ ወይ ከኣ ተኣምራት የርእየና። ሓደ ካብ ዝኾነ ነገርሲ ይቕይረልና ማለት እዩ። ከምቲ በትሪ ሙሴ ናብ ተመን ዝተቐየረ ከምኡ የርእየና። መቸም ርግጸኛ እየ፣ ኩልና ካብ ሴዳና ምተሳእና ነርና። ከምኡ ንርኢ ስለ ዘለና ማለት እዩ። ግን ቃል እግዚኣብሔር ከምኡ ድዩ ዝምህረና? ቃል እግዚኣብሔር እንታይ ዝነግረና? ነቢይ ወይ ሓላሚ ሕልምታት እንተተንስአ፣ ምልክት ወይስ ተኣምራት እንተሃበካ፣ እቲ ምልክት ወይ ተኣምራት ከኣ ከምቲ ዝበለካ እንተኾነ እዩ ዝብለና። በቃ ኮይኑ። ኣሜን እወ ዶ ክንብሎ ኣለና? ያ ኣይፋልናን። ድሕሪኡ ናትና ክራይቴርያ ሕጂ ኣብዚ ናትና መምዘኒ ወይ ከዓ ብኸመይ ኤግዛማይን ንገብሮ ኣብዚ የርእየና እግዚኣብሄር። ኦኬ፣ እንተኾነ ደድሕሪ ዘይትፈልጦም ኣማልኽቲ፣ ካልኦት ኣማልኽቲ ንኺድ እሞ ነገልግሎም እንተበለካ፣ እግዚኣብሄር ኣምላኽኩም ብኹሉ ልብኹምን ብኹሉ ነፍስኹምን እተፍቅርዎ እንተኾይንኩም ምእንቲ ክፈልጥ እግዚኣብሄር ኣምላኽኩም ክፍትነኩም እዩ እሞ ነቲ ነቢ ወይ ነቲ ሓላም ሕልምታት እቲ ቃሉ ኣይትስማዕ። ደድሕሪ እግዚኣብሄር ኣምላኽኩም ሰዓቡ፣ ንዑ ድማ ፍርሁ፣ ትእዛዛቱ እውን ሓሉ፣ ቃሉ ድማ ስምዑ፣ ንዑ ኸዓ ኣገልግሉ፣ ምስኡ እውን ልገቡ። ካብታ እግዚኣብሄር ኣምላኽ ክትከዳ ዝኣዘዘካ መገዲ ከግልሰካ፣ ካብቲ ኣብ ምድሪ ግብፂ ዘውፅኣካ፣ ካብ ቤት ባርነት ድማ ዘድሐነኩም እግዚኣብሄር ኣምላኽኩም ከዕልወኩም ተዛሪቡ እሞ እቲ ነቢ እቲ ወይ እቲ ሓላም ሕልምታት ይሙት እንዳበለ ይቐፅል ማለት እዩ። ስለዚ እንታይ እዩ እቲ ንሕና ኣነ ንስኻትኩምን ነዚ ትንቢት እዚ ኤግዛማይን ክንገብረሉ ወይ ከዓ ተዓዚብና ክንሕዞ ቅድሚ ምሓዝና፣ ደድሕሪ እግዚኣብሄር ኣምላኽ ዘስዕበና እንተ ደኣ ኮይኑ፣ ፍርሃት እግዚኣብሄር ኣብ ልብና ዝውስኽ እንተ ደኣ ኮይኑ፣ ንዕኡ ንኸነገልግል፣ ንኣምላኽ ንኸነገልግል ዝድርኸና እንተ ደኣ ኮይኑ፣ በዚ መገዲ እዚ ኣነ ንቃሉ እንታይ ክንገብሮ ከድልየና እዩ? ክንቅበሎ ከድልየና እዩ። ስለዚ ነቲ ትንቢት ክንሕዘሉ፣ ነቲ ሰናይ ነገር ክንሕዘሉ ዝግባኣና ኤግዛማይን ጌርና ወይ ከዓ መርሚርና ተረዲእና እወን ኣሜንን ኢልና ክንቅበሎ ኣለና። ስለዚ ትንቢት ኣይነጥፍእ ኢልና ኣለና። ሶሪ፣ መንፈስ ኣይነጥፍእ ኢልና ኣለና። ትንቢት ኣይንንዓቕ ኢልና ኣለና። ኣመስገንቲ ንኹን፣ ጸለይቲ፣ ኣመስገንቲ፣ ለመንቲ፣ ስለቲ ዝተገብረልና ከዓ ንኣምላኽ ነመስግኖ ንኹን ንብል ኣለና ማለት እዩ። ስለዚ እዛ ካልኣይቲ ሓሳብ ከዓ በዚ መገዲ እዚ እንተ ደኣ ርኢናያ ተኺደና ኮይኑ ይስማዓኒ። ኣብ ሳልሰይቲ ምስ ዘለኒ ግዜ ሕልፍ ክብላ እሞ ኣብ ኦኬ። ኣምላኽ ሰላም ባዕሉ ኸዓ ንኹለንትናኹም ይቐድሶ። በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሉ። ዝሓለፈ ግዜ ብምጽኣቱ ሓደ ፍጻሜ ከም ዝኸውን ርኢና ነርና። ሓቀይ? ስጋ እንታይ ከም ዝገብር? ከም ዝቕየር። ሓቀይ? መዋቲ ዘይመውት ክለብስ ኢልና ነርና። ሓቀይ? ዝኣርግ ስጋና ዘይኣርግ ስጋ፣ ዘለኣለማዊ ስጋ ክለብስ ኢልና ኣለና። ስለዚ በቲ ምጽኣቱ እዩ ዝብለና ዘሎ። ኩለንትናኹም እንታይ ይግበር? ብዘይ መንቅብ ክርከብ ይተሓሎ። ኣብዚኣ ሕፅር ዝበለት እንታይ ዝብል ሓሳብ ክዛረብ ደስ ይብለኒ። ኣምላኽ ወይ ከዓ ክርስቶስ ንመንፈስና ጥራይ ኣይኮነን ሞይቱ፣ ንስጋና እውን ሞይቱሉ፣ ንነፍስና እውን ሞይቱሉ። ስጋና እንተኮይኑ ሞይቱሉ እንተ ደኣ ኢልኩም፣ ቤት መቕደስ እቲ ህያው ኣምላኽ ምእንቲ ክኸውን፣ መንፈስ ኣምላኽ ከዓ ኣብኡ ምእንቲ ክሓድር፣ ቤት ናቱ ምእንቲ ክኸውን። እዚ ክርስቶስ ዝሞተሉ ንመንፈስና፣ ንነፍስና፣ ንስጋና እዩ። ወላ ሓንቲ ብዘየጠራጥር መገዲ ማለት እዩ። ካልኣይ፣ እዚ ስጋ እዚ ከዓ ወራሲ ስጋ እዩ። እዚ ስጋ እዚ ክብለኩም ከለኹ፣ እዚ መዋቲ ዘይመውት ለይ ስጋ፣ ዘለኣለማዊ ስጋ ኣሎ። ከምቲ ምድራዊ ስጋ ዘሎ ዘለኣለማዊ ስጋ ኣሎ ማለት እዩ። እዚ ክርስቶስ ከዓ ንስጋ ከም ዝሞተሉ ከዓ በዛ ኣጋጣሚ እዚ ዘለኣለማዊ ስጋ፣ ዘለኣለማዊ እየ ክብለኩም ደልየ። ዘለኣለማዊ ስጋ፣ እዚ መዋቲ ስጋ ኣይኮንኩን። እዚ ስጋ እዚ፣ እቲ ስጋ እዚ ምስ ተቐየረ፣ ንሕና ከዓ ምሳታቶም ኣብ ኣየር ክንለዓል ኢና፣ ዝሓለፈ ግዜ ስለ ዝረኣናዮ ማለት። ስለዚ ኣብዛ ብዘሎ ነፍስኹም፣ ስጋኹም፣ መንፈስኩም ክብል ከሎ፣ ስጋ እንታይ ከም ዝገብር፣ እዚ ስጋ እዚ ቤት መቕደሱ ስለ ዝኾነ ቅዱስ ክኸውን ከድልዮ እዩ፣ ነፍስና ቅዱስ ክኸውን ከድልዮ እዩ፣ መንፈስና ከዓ ቅዱስ። ሞቱ ከዓ ንሰለስቲኡ ከም ዝውክል ከዘክረኩም ፈቱ። ስለዚ ሰብ ዘለኣለማዊ ማለት እዩ። መንፈሱ፣ ነፍሱ፣ ስግኡ። በዚ ሓሳብ እዚ ክትርድእዎ ደስ ይብለኒ ማለት እዩ። እዚ ዘለኣለማዊ ኢልና እንተ ደኣ ሓሲብና፣ ንስጋና እንተ ኩሉ ሳዕ እንታይ ብቅድስና ምእንቲ ክነብር እንታይ ክንገብሮ ኢና መስለኩም? ኢንቨስት ክንገብረሉ ኢና ማለት እዩ። ዘለኣለማዊ ኢልና እንተሓሲብና ማለት እዩ። ካልእ ኣብ ጥቕሲ 25 ከዓ እንታይ ኢሉ ተዛሪቡ ኣሎ? ጥቕሲ 25፣ ኣቱም ኣሕዋትና ምእንታና እንታይ ግበሩ? ጸልዩ። ጥቕሲ 25። ጳውሎስ ክንጅምር ከለና ሓደ ጥቕሲ ተዛሪቡ ነይሩ ንሰብ ተሰሎንቄ። ብእምነት ካብ ጳውሎስ ዝተሓተ እምነት ከም ዝነበሮም፣ ህይወት ከም ዝነበሮም ርኢና ነይርና። ኣብ ጥቕሲ 1 ምልስ ኣቢለ ከረዳእኩም፣ ከርእየኩም እሞ እዘን ሽዑ እታ ጥቕሲ 25 ክኸይድ። ኣብ ቅድሚ ኣምላኽናን ኣቦናን እቲ ግብሪ እምነትኩም፣ ጻዕሪ ፍቕርኹም፣ ትዕግስቲ ተስፋኹም ኣብ ጎይታና የሱስ ክርስቶስ ከየብኮርና ኣብ ጸሎትና ኩሉ ሳዕ እናዘከርናኩም። ሕጂ ጳውሎስ እንታይ ይገብሮም ነይሩ? ስለ ሰብ ተሰሎንቄ ይጽሊ ነይሩ። ሕጂ ኸ እንታይ ክብል ጀሚሩ ኣሎ? ንስኻትኩም ከኣ ስሌና ጸልዩ። ሓንቲ ጥቕሲ ከረዳእ፣ ብዙሕ ጥቕሲ ክንዛረብ ንኽእል ኢና። ስሌና ግን እንታይ ግበሩ ኢልዎም? ጸልዩ። ሕጂ ቤተ ክርስቲያን ሓደ ሰብ ስለ ርእሱ ጥራይ ክጽሊ ኣይኮነን ተጸዊዑ፣ ስለ ካልኦት ከኣ። ቃል እግዚኣብሔር ከም ዝነግረና ከይድና ኣብ ናይ ኢዮብ ታሪኽ ከይድና እንተ ደኣ ርኢና፣ ኢዮብ ኩሉ ዘለዎ ንብረትን ሰብን ኩሉ ምስ ጠፍአ፣ ኣብ መወዳእታ እግዚኣብሔር ክባርኾ ምርክኡ ክመልሰሉ ምስ ደለየ ሓንቲ ነገር ኢልዎ። ኢዮብ ከኣ ምእንቲ መን ጸለየ? ምእንቲ እቶም ሰለስተ ፈተውቱ፣ ስሊኦም እንታይ ገበረ እዩ ዝብለና? ጸለየ። እግዚኣብሔር ከኣ ንምርኮ ኢዮብ ዕጽፊ ገይሩ መለሶ። እዚ ስለ ካልኦት ምጽላይ ጳውሎስ እንታይ ከረድኦም ዝደለየ? ስለ ካልኦት ምጽላይ በረኸት ናይ ርእስኻ እዩ ማለት እዩ። እዚ ኣነ ስሌኹም ክጽሊ ከለኹ፣ ንስኹም ስለይ ክትጽልዩ ከለኹም፣ ብዘየገድስ ኣበይ ብኸመይ፣ ግን ስለ ሓውኻ ክትጽሊ ከለኻ፣ እዚ ናይ እግዚኣብሔር ፍቓድ እዩ ማለት እዩ። ስለይ ክትጽልዩ ከለኹም፣ እንተበቲ እንተበቲ እግዚኣብሔር ንምርኮኹም ይመልስ። ኣነ ስሌኹም ክጽሊ ከለኹ፣ እንተበቲ እንተበዚ ንምርኮይ ይመልሶ ማለት እዩ። እዚ ጳውሎስ ነዚ ዝተረድአ ምእንታና እንታይ ግበሩ? ጸልዩ ኢሉ ክዛረብ ከሎ ንርኢ ማለት እዩ። ንኹላቶም ኣሕዋት፣ ኣቶም ኣሕዋትና ምእንታና ጸልዩ፣ ንኹላቶም ኣሕዋት ብቅዱስ ምስዓም ሰላም በልዎም። እዛ ደብዳቤ እዚኣ ኣብ ኩሎም ኣሕዋት ከተንብብዋ ብእግዚኣብሔር ንምሕጽነኩም ኣለና። ጸጋ ጎይታና የሱስ ክርስቶስ ምሳኻትኩም ይኹን። ኣሜን። ጎይታ ባርኽኩም። ጸጋ ጎይታና የሱስ ክርስቶስ ምስ ኩልና ይኹን። ኣብዚኣ ክንውዳእ ኢና። ብዙሕ ምቁራጻት ኣጋጢምዋ ማለት ምስ ዘሎ ፕሮግራማት፣ ግን ኣትሊስት መጀመሪ ናይ መጽሓፍቲ ምድህሳስ ዲና ክንብሎ ወይ ምጽናዕ ኮይናትና ኣላ። ብሕጂ ኸኣ ከምኡ እንዳገበርና ካልኦት ኣሕዋት ብዝበለጸ መገዲ ነቲ ሓሳብ ይህፍትምዎ ኾኑ ኢለ ይሓስብ ማለት እዩ። እዚ ኣብ ዝመጽእ ኩልና ጥራውዝትና ወይ ከዓ ዘለና ኣጀንዳ ሒዝና እቶም ነቲ መጽሓፍቲ ዝምህሩና ኣሕዋት እንዳተማእከልና ክንከይድ ኢና ማለት እዩ። እዚ ጎይታ ይባርኽኩም። ኣነ ሓሳበይ ኣብዚኣ ወዲኤ ኣለኹ። ፓስተር ተሎ ተሎ የማነ ዝኾነ ሓሳብ ኣለኩም ዲ? ስለዚ ክልተ ሰለስተ ደቓይቕ ንጸሊ እሞ ዘን ኣመስጊንና ክንውድእ ኢና። ዘጀምር እግዚኣብሔር እዩ፣ ዘፈጽም ከኣ እግዚኣብሔር እዩ። እስኪ ጎይታ ክነመስግኖ ኢና ስለቲ ዝገበርካለይ፣ ዝገበርካልና፣ ስለቲ ኣብ ህይወተይ፣ ኣብ ህይወትና ዘውዓልካዮ ውዕለት፣ ምኽሪ፣ ሓሳብ፣ ዘይንገር ውህበቱ፣ ንኣምላኽ ስለቲ ዘይንገር ውህበቱ ስብሓት ይኹኖ ከም ዝተባህለ፣ እስከ ክነመስግኖ ኢና ንጎይታ። ሓወይ ሓፍተይ፣ ማእለያ ዘይብሉ፣ ተቖጺሩ ዘይውዳእ፣ ጌርልና፣ ጌሩልኩም፣ ጌርልኪዩ፣ ጌርልካዩ። እስኪ ይግባኣካዩ፣ እመስግነካ ኣለኹ። ይግባኣካዩ ስለቲ ዝገበርካለይ፣ ምስጋና፣ ኣምልኾ፣ ስግደት፣ ዕቤት፣ ተኣዛዝነት ይግባኣካ እዩ እናበልና ኣብ ቅድሚኡ ክንቀርብ ኢና። ጎይታ ተመስገን ንበሎ። ጎይታናን ኣምላኽናን ነመስግነካ ኣለና። ፍቓድካ ኮይኑ ከምዚ ኢልና ክንእከብ፣ ስምካ ክንጽውዕ፣ ቃልካ ክንሰምዕ፣ ብመገድኻ ክንመላለስ ስለ ዝደገፍካና ተመስገን። እግዚኣብሔር ኣቦና፣ ካብዚ ወለዶ እዚ ክትሕልዎም፣ ካብዚ ወለዶ እዚ ኸዓ ክትዕቅቦም ኢኻ ተባሂሉ ከም ዝተጻሕፈ፣ ካብ ዝተፈላለየ ነገራት ሓሊኻ፣ ዓቂብካ፣ ደጊፍካ፣ ኣብ ቤትካ ክንመላለስ ስለ ዝረዳእኻና ተመስገን። እግዚኣብሔር ኣምላኽና፣ ንጽሊ ኣለና በዚ ግዜ ኸዓ። እንሆ እስኻ ንድኹም ሓይሊ፣ ንስኑፍ ከኣ ብርትዐ ትህብ ኢኻ እሞ፣ በዚ ሰዓት እዚ ሓይሊ ነፍሲ ወከፍ፣ ተስፋ ነፍሲ ወከፍ ክሕደስ ብወድኻ ብየሱስ ክርስቶስ ስም ንጽሊ ኣለና። እግዚኣብሔር፣ ድኻምና፣ ስንፍናና፣ ውድቀትና እስኻ ትፈልጦ ኢኻ። በዚ ሰዓት እዚ ንልምነካ ኣለና። ሓይልና ካብ ዝበልዑ፣ ተስፋ ካብ ዘቑርጹና፣ ንድሕሪት ካብ ዝመልሱና ኣውጺኻ ብእምነት ክንዓቢ፣ ብፍቕሪ ክንውስኽ፣ ናብ ተስፋና ክንመጣጠር ክትድግፈና ንልምነካ ኣለና። እግዚኣብሔር ኣቦ፣ ደጊምና ንጽሊ ኣለና። ኣብዚ ማሕበር ሓይልኻን ክብርኻን ብርሃንካን ክትገልጽ ንልምነካ ኣለና። ሓይሊ ብዙሓት ይተሓደስ። ብወድኻ ብየሱስ ክርስቶስ ስም ኩሉ ናይ ጸልማት ኣሰራርሓ፣ ግብሪ ዲያብሎስ ንስኻ ክተፍርሶ ንልምነካ ኣለና። እግዚኣብሔር ኣቦ፣ ንዝደኸሙ ንስኻ ክትሕድሶም ብሽም የሱስ ንጽሊ ኣለና። ከም ቃልካ ክንነብር፣ ንፍቓድካ ክንፈልጥን ክንነብርን ክትድግፈና ንጽሊ ኣለና። ደጊምና መዓልትና ከም ዝባረኽካ ምሸትና እስኻ ባርኽ፣ ክብሪ እስኻ ውሰድ። ብወድኻ ብየሱስ ክርስቶስ ስም ኣሜን።